ኤርትራ ብዓይነ በጻሕቲ ሰሓቢት ካብ ዝገብራ ርቑሒ እቲ ኣብ ውሽጢ 2 ሰዓት 3 ወቕቲ እነስተመቐረሉ ኩነተ ክሊማ እዩ እዚ ወቕቲ ኩነተ ክሊማ እዚ ድማ ንቆላ ወይ ንደጋን ደጋን ዘጠቓልል እዩ እዚ ወቕት እዚ ካብቲ ዝተሓተ ለጠቕታ ፅፍሒ ባሕሪ ጀሚሩ ብዘገምታ እናላዓለ ኸይድ ሞ ኣብቲ ዝበረኸ ቦታ ምስ በፅሐ ከዓ ካብቲ ቆላዊ ቦታ ዝተበገሰ ወቕቲ ኣብቲ ዝዝሓለ ከበሳዊ ደጋ ይበፅሕ እቲ ኣብ ቆላዊ ቦታታት ዘሎ ክሊማ ድማ ደስ ዘብል ኮይኑ ምስ ገማግም ባሕሪ እናዋግዑ ጥዑም ንፋሳዊ ክሊማ እናስተንፈስዮም ዝፍስሑ እቲ ቀዳማይ ክሊማ ወቕቲ ዝምኑ ይኮነን እዚ ወቕት እዚ ንኤርትራ ዳርጋ 180 ዲግሪ ዝተቐነታ ኮይኑ ብምብራቅ ብምዕራብ ከምኡ ውን ብሰሜናዊ ክፋል ተዘርጊሑ ዝርከብ ገፊሕ ስፍሓት ዘለዎ እዩ እቲ ካልኣይ ወቕቲ ኣብ ርእሲ ቆላ ዝተሰቕለት ኣብ እግሪ ከበሳ ድማ ዝተደኮነ ወይነ ደጋ ክሊማ እዩ እዚ ክሊማ እዚ ካብቲ ኣቐዲሙ ዝተጠቕሰ ወቕቲ ብዘይሰንፍ ነቲ ብተፈጥሮ ዝተወረቐ ስሉም ሰንሰለታዊ ኣኽራናት ጎቦታት እምባታት ርኢኻ ዝምኑ ኣይኮነን ምስኡ ውዒልካ ክትሓደር እውን ኣይፅላእን እቲ ምንታይ ሲ ምስኡ ከተወግዕ ንዑ እናርአኻ ተፈጥራዊ ፀጋታት ከተስተመቐር እባብ የርሑ ብዙሕ እዋን ኣብ ዝተፈላለዩ ኣጋጣሚታት ከም ዝግለጽ ብዛዕባ 3 ወቕቲ ኣብ 2 ሰዓት ማለት ካብ ኣስመራ ናብ ምፅዋዕ ክሳብ እትወርድ ዘሎ ግዜያት ኣብ ውሽጢ እዘን 2 ሰዓታት ናይ መኪና ጉዕዞ ካብታ ኣብ ላዕለዋይ ጫፍ ናይ ከበሳታት ተደኪና ዘላ ምጭውቲ ከተማ ኣስመራ ናብታ ኣብቲ ዘይተመናዊ ባሕሪ ተደኪና ትርከብ ከተማ ምፅዋዕ ንክትበፅሕ ዘሎ ጉዕዞ እዩ በቲ ንምርኣዩ ኣገራሚ ዝኾነ ኣብ ኣፃድፍ ዝተንጠልጠለ ዝመስል መስመር ኣቢልካ ድማ ናብ ባፅዕ ትበፅሕ ኣብ ወደባዊት ከተማ ባፅ በፂሕካ ምስቲ ውዕዩን ዘይተመናውን ክሊማኣን ተደማሚሩ ንልቢ ዝረስርስ ኣዝዩ መሳጢ ትርኢት እዩ ኣብ ገማግም ባሕሪ ብምዃን ነቲ ባህሪ ዝዓደለና ፀጋ እናወጋዕካ ክትቅን እምበኣር ካብኡ ዝዓቢ ፀጋ የልቦን ዘን ክልተ ከተማታት ዘራኽብ መስመር ኣስመራ ባፅዕ ካብታ ውዑይ ሙቐት ዘለዋ ወደባዊት ከተማ ምፅዋዕ ትበጊስካ ናብቲ ክልተ ክረምቲ ዝረክብ ኣፃድፍን በቲ ኣብ ኣፃድፍ ተንጠልጢሉ ዝሓልፍ ፅርግያታት ኣቢልካ ናብታ ዝሑል ኩነታት ኣየር ዘለዋ ከተማ ኣስመራ ዳብኽ ክትብል ኣይፍለጠካን ኣብዚ ብናይ ኣየር ቀጥታዊ ርሕቀት ካብ 70 ኪሎ ሜትር ዘይነዊሕ መስመር ዘሎ ፍልሊ ናይ 3 ክሊማታት እናስተመቐርካ ትሓልፍ እዚ መስመር ዝተፈላለየ ደረጃታት ሙቐት ዝውንን ጥራይ ዘይኮነ ኣዝዩ መሳጥን ታሪኻውን ዝኾነ ኣፃድፍ ይርከቦ እዚ ሓምላይ ኣፃድፍ በተን ኣብቲ ከባቢ ተደኪነን ዘለዋ ቁሸታት ዝያዳ ግርሚ ለቢሱ እናተዓዘብካ በቲ ናይ ኣፃድፍ ህይወት እናተመሰጥካ መንገድኻ ትቕፅል
ኣብ ወሰናስን መንገዲ እናረእኻዮ ትሓልፍ መሳጥን ምዕሩግን ዝኾነ ቅርፂ መሬት ብተፈጥሮዊ ፅባቕኡ ቁጠባዊ ሃብቱን ሓቒፍዎ ዘሎ ታሪክን ባህልን መዳርግቲ ኣልበዩ እዚ ናይ ዘመናት ታሪክ ዘለዎ መስመር ምስ ምትእትታው መግዛእቲ ጣልያን ዝተሰርሐ ኣገዳሲ መስመር ኣብ ርእሲ ምዃኑ ነዚ ኣዝዩ ሓደገኛ ኣፃድፍ ሰንጥቕካ መንገዲ ክትሰርሕ ምኽኣል ንሃንደስቱን ስራሕቱን ውሃ ዘበለ ድንቂ ስራሕ እዩ ብዘይካዚ እውን ነቲ ኣብ ትሕቲ እቲ መስመር ፅርግያ ተሰሪሒ ዘሎ መንገዲ ባቡር ሓደ ካብቶም ታሪካውያንን ናይ መጀመርያ ምድረ ባቡር ኣብ ኣፍሪቃን ብምዃኑ ብኣሰራርሑ እውን ኣዝዩ ዘደንቕ መስመራት እዩ ብመስመር ባቡር ዝካየድ ጉዕዞ እውን በተን ኣብ 1940ታት ዝነበረ ባቡራት ተሳፊርካ ንድሕሪት ተመሊስካ ኣብ ቦታትካ ኣብ ዝነበሩሉ ግዜ ተዘክሮታትካ እናሓደስካ ነቲ ባህሪ ዝዓደሉ ፀጋታት እናስተምቐርካ ክትጓዓዝ ኣዝዩ ባህ ዘብል ነገር እዩ ሰለስተ ወቅቲ ኣብ ክልተ ሰዓታት ብልክዕ ነዚ ቦታ እዚ ዝተዋህበ እዩ እዚ ቦታታት እዚ ብፍላይ ኣብ እዋን ንኮ ወይ ኣብ ወርሓት 12 ወርሒ 1 ወርሒ 2 ማለት ሓጋይ ናይ ከበሳ ነቲ ኣፃድፍ ዝቕነቶ ግመ ነቲ ፅርግያን ኣፃድፍን ልክዕ ኣብ ደመናታት ዘሎ ዘምስል ባህሪ እዩ ዘለዎ ኣብዚ ግዜያት ክትጓዓዝ ድማ መራሕቲ መካይን ዝያዳ ጥንቃቐ ገይሮም ሃዲኦም ነቲ መስመር ክጓዓዝ እውን ተሳፋር ድማ ነቲ ፅባቐ ባህሪ እናተዓዘበ ናብቲ ድላይ ክበፅሕ ሃረር ይብል ድሕሪ ምፍፃም ናይዚ ካልኣይ ወቕቲ ናብቲ ዝበረኻን ዝቆረረን እናተባህለ ዝፅዋዕ ደጋዊ ክሊማ ኢኻ ትሕወስ እዚ ወቕቲ እዚ ብበፃሕቲ ዝያዳ ፍትውን ተባሃግን ዝኾነ ክሊማ ከተማ ኣስመራ ምስ መፁ ነቲ ዝቕበሎም ክሊማ ብምድናቕ ነዛ ከተማ ኣብ ርእሲ ደመናታት ዝተደኮነት ከተማ እናበልዮም ዝፅውዕዋ ነዛ ኣብ ጥርሲ ፅፍሒ ባሕሪ ዝተደኮነት ከተማ ብዘለዋ ምቹእ ክሊማ መቐረት ዕፍዕፍታዊ ግምኣ ተመናዊት ኣይኮነትን ንጠሊ ዝባና እናስተማቐሩ ድማ ኣብ ማእከል ጎደናታታ ይዛወሩን ይበፅሑን ኣስመራ ቤላ ኣስመራ ቢዩቲ ኣስመራ ሽኮር ኣስመራ ጀሚላ ዝብል ቅፅል ኣስማት እውን ብበፃሕቲ ዝተዋህባ እዩ ነዚ ሰለስተ ወቅቲ ኣብ ክልተ ሰዓት ዘስተማቐረ ክሊማ ድማ ኣብ ከብሒ ከተማ ኣስመራ ኮይኖም በፃሕቲ ብህርፋን ውሽጣዊ ፍቶት የዋግዕሉ